በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሩ ይስፋሕ መድኃኔዓለም ኣቦይ አሜን። ወላዲተ አምላክ አንደበት ኩነኒ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘወርሃ ነሓሴ 18 ናይ ዕለቱ ስንክሳር ዝንበብ ዝጽለ ነሓሴ 18 እቋዕ ናብ ናይ ሊቅ ቅዱስ እለ እስክንድሮስ ዓመታዊ ናይ ዕረፍቲ በዓል ብሰላም ኣብጽሐና። ቅዱስ እለ እስክንድሮስ ሊቅ እዚ ቅዱስ ዓብይ ናይ ሃይማኖት ጠበቓ ክኸውን ከሎ ምውላዱ ዝተወልደሉ ኣብ ግብፂ እዩ። ዝተወልደሉ ኣብ 300 ክፍለ ዘመን ክኸውን ከሎ ብምግባሩ ብትምህርቱ ንምእመናን ጠቓሚ ኮይንዎም እዩ። ቅዱስ እለ እስክንድሮስ ገና ቆልዓ ከሎ ምስጢረ ክርስትና ምእንቲ ክመሃር ናብ ቅዱስ ጴጥሮስ ሰማዕተ ተፍጻሜተ ሰማዕት ከደ። ቅዱስ ጴጥሮስ ናይ ግብፂ መበለ 17 ፓትርያርክን ሊቅን ክኸውን ከሎ ኣብ ናይ ታሪኽ ናይ ዘመነ ሰማዕታት መጨረሽታ ሰማዕት ተባሂሉ ይፍለጥ። ኣብ ትሕቲ እዚ ቅዱስ ሰማዕት ዝመሃሩ ብዙሓት ኣረድእቲ እኳ እንተነበሩ እዞም ሰለስተ ግን ተጠቐስቲ ነበሩ። ቅዱስ እለ እስክንድሮስ ሊቅ፣ ካልኣይ ኣኪላስ ውዳሴ ከንቱ ፈታዊ፣ ኣርዮስ ወይ ከዓ ናይ ቤተ ክርስቲያን ጸላኢ። ካብዚኦም ድማ ኣርዮስ ቤተ ክርስቲያን ንምጥፋእ ይተገ ነበረ። ኣኪላስ ድማ ከብዱ ዘመዱ ስለ ወለሓደ ዘይጨንቆ ሰብ ነበረ። ቅዱስ እለ እስክንድሮስ ግን ብጾምን ብጸሎትን እንዳተግሀ ንመምህሩ ንቅዱስ ጴጥሮስ ንምምሳል ንምትካእ ይጽዕር ነበረ። እቲ ወቕቲ ዘመነ ሰማዕታት ስለ ዝነበረ እዚ ቅዱስ ምስ መምህሩ ኮይኑ ብዙሕ ነገራት ይሕሊፉ እዩ። ኣርዮስ ክሒዱ ቅዱስ ጴጥሮስ ምስ ኣወገዞ ድማ ከም ሓው መጠን እውን ገሲጹ ክመልሶ ፈቲኑ ነይሩ እዩ። ነገር ግን ንናይ ኣርዮስ ክፍኣት ካብ ጎይታ ስለ ዘይተረድኦ ቅዱስ ጴጥሮስ ንወዲ መዝሙሩ ንእለ እስክንድሮስ ጸዊዑ መኸሮ። ኣነ ምስ ሞትኩ ኣኪላስ ክትካ እዩ፣ ግን ምስ ኣርዮስ ስለ ዝተዓራረኽ ኣብ 6 ወርሑ ክቕዘፍ እዩ። ንስኻ ግን ካብ ናይ ኣርዮስ መርዚ ተሓሎ በሎ። ነዚ ምስ በሎ ወታሃደራት ንናይ ቅዱስ ጴጥሮስ ክሳድ ቆረጹ። እዚ ዝተገብረ ድማ ኣብ 311 ዓመተ ምህረት እዩ። ሽዑ ድማ ኣኪላስ ተሾመ። ከም ዝተባሃለ ድማ ምስ ኣርዮስ ስለ ዝተዓራረኸ ኣብ 6 ወርሑ ተቐዝፈ። በታ ዓመት ድማ ቅዱስ እለ እስክንድሮስ ናይ እስክንድርያ ግብፂ መበለ 19 ፓትርያርክ ሊቀ ጳጳሳት ኮይኑ ተሾመ። እዚ ሊቅ ምስ ተሾመ ድማ ጽቡቕ ኣጋጣሚ ዝነበሮ እቲ ናይ መከራ ዘመን ምሕላፉ ክኸውን ከሎ እቲ ብጣዕሚ ከቢድ ዝኾነ ነገር ድማ ናይ ኣርዮስ ተኸተልቲ ካብ ግምት ነላዕሊ ምብዝሖም እዩ። እዚ ቅዱስ ሊቅ ኣብ ናይ ጵጵስና መንበር ን15 ዓመታት ክጸንሕ ከሎ ድቃስ ኮነ ዕረፍቲ ኣይነበሮን። በዚ እንዳጾመ እንዳጸለየ ንስጋኡ እንዳጎሰመ ንፈጣሪኡ ይግዛእ ነበረ። ኣብ ልዕሊ ድማ ንህዝቡ ወግሕን ጸብሐን ከይበለ ይምህር። ንምእመናን ካብ ናይ ኣርዮስ ናይ ንፋቄ መርዚ ንምድሓን ብኣፉ ኾነ ብምጽሓፍ ብደብዳቤ መሃረ። ብርሃን ዝኾነ ወዲ መዝሙሩ ቅዱስ ኣትናቴዎስ እንዳሓገዞ ንኣርዮስ ምስ ሰዓብቱ ኣሕፈሮ። ንኹሉ ናይ ንፋቄ ሕቶታቱ ግቡእ መንፈሳዊ መልሲ ካብ ምሃብ ንላዕሊ ንኣርዮስን 1 2 3 ጊዜ ኣብ ጉባኤ ኣወጊዝዎ እዩ። እቲ ነገር ግን በዚ ክቋረጽ ብዘይምኽኣሉ ንጉስ ቅዱስ ቆስጠንጢኖስ ጉባኤ ኒቅያ ምእንቲ ክግበር ኣዋጅ ነገረ። ኣብ 325 ዓመተ ምህረት ብናትና ኣብ 318 ዓመተ ምህረት ካብ ሙሉእ ዓለም ነቲ ጉዳይ 2348 ዝኣኽሉ ሰባት ተኣከቡ። ካብ መንጎ እዞም ኩሎም 318 ሊቅነት ምስ ቅድስና ዝደረቡ ስለ ቅንዕቲ ሃይማኖት ተዋህዶ ብዙሕ መከራ ዘሕለፉ ነበሩ። ነዚ ዝተቐደሰ ጉባኤ ክመርሕ ድማ መንፈስ ቅዱስ ንቅዱስ እለ እስክንድሮስ መረጸ። እዚ ሊቅ ድማ
ምስ ኣቦታት ቅዱሳን ኮይኑ ብሽሕ ዝቁጸሩ ተኸተልቲ ንዘለዎ ንኣርዮስ ተኸራኺሩ ረትዖ። ኣብ ናይ ጉባኤ መጨረሻ ድማ ኣርዮስ ኣይምለስን በማለቱ ንዕኡ ኣወጊዞም ጸሎተ ሃይማኖት ሰሪቶም 20 ቀኖና ኣውፂኦም ናይ ቅዳሴ መጽሓፍ ደሪሶም ናይ ቤተ ክርስቲያናት በዓላት ኣጽኒዖም ተፈላለዩ። ናይዚ ኩሉ ፍረ ኣበጋዝ ወይ ከዓ ትንሳኤ ድማ ቅዱስ እለእስክንድሮስ እዩ። ንሱ ንጎይታና ኢየሱስ ክርስቶስ ወልዲ ኣምላክ ናይ ባህሪ ኣምላክ ምዃኑ መስኪሩ ክብሪ ረኺቡ እዩ። ናይ እምነትና መሰረት ድማ እዚ እዩ። ንክርስቶስ ፈጣሪ ሰማያት ወምድር ናይ ባህሪ ኣምላኽ ዝህሩይ ምስለ ኣብ በመለኮቱ ምስ ኣቦኡ በመለኮቱ ማዕረ ዝኾነ ኢልካ እንተዘይኣሚንካ ኣሽንኳይዶ ድሕሪት ክርስትና ከማን የለን። ድሕሪ ናይ ጉባኤ ኒቅያ ቅዱስ እለእስክንድሮስ ብጽቡቕ ጎደና እንዳተጋደለ ንምእመናን ድማ እንዳጽንዐ ነበረ። ዘወትር ኩሉ ግዜ ወንጌል ብፍቕሪ የንብብ ስለ ዝነበረ ክጽሊ ከሎ ናይ ብርሃን ምሰሶ ወይ ከዓ ዓንዲ ይወርደሉ ነበረ። ስለ ውዕለታቱ ድማ ቤተ ክርስቲያን ኣብ ግብጺ ካብ ዘብርሁ 5 ከዋኽብቲ ሊቃውንቲ ከም ሓደ ተኽብሮ። እዚ ቅዱስ ሊቅ ኣብ 328 ብናትና ኣብ 320 ዓ.ም በዛ መዓልቲ እዚኣ ዓሪፉ ተቐብረ። ኣብ ኒቅያ ዝተኣከብሉ ማሕበር ኣፈ ጉባኤ ዝኾነ ናይ እስክንድርያ ሊቀ ጳጳሳት እለእስክንድሮስ ናይ ምስጢረ ጉባኤ ወይ ከዓ ስጋዌ ነገር ኣብ ዝተዛረበሉ ድርሳን ከምዚ በለ። ብዛዕባኡ ዘይንገር ነዚ ጋሻ ምስጢር ኣንክሮ ይግባእ። ፈራዲ ክንሱ ፈረድዎ፣ ካብ ማእሰረ ኃጢአት ንዝፈትሕ ንዕኡ ኣሰርዎ፣ ንዓለም ንዝሓዘ ንዕኡ ሓዝዎ፣ ንህይወት ንሰብ ህይወት ንዝህብ ንዕኡ ሓሞት ኣስተይዎ፣ እቲ ዘድሕን ንሱ ሞተ፣ ምውታን ዘተንስእ ንሱ ተቐብረ በለ። ኣብ ሉቃስ ምዕራፍ 13 ካብ 10 እስካብ 17 ዮሃንስ ድማ ካብ 11 ምዕራፍ 11 ሳብ 11 ኣብ ሰማይ ዘለዉ ሓይላት ኣደነቑ፣ መላእኽቲ እውን ብተደሞ ፈዘዙ፣ ኣብ ልዕሊ ኩሉ ፍጥረት ዝተሸሙ ሰንበዱ፣ ኩሎም ፍጥራን ድማ ኣደነቑ ይብል ኣብ ናይ ኢሳይያስ ምዕራፍ 49 ፍቕዲ 7 ቀዳማይ ቆሮንጦስ ምዕራፍ 2 ካብ 6 ሳብ 4 ክሳብ 10 ኣይሁድ ድማ እነሆ እቲ ገዛኢ በሉ፣ ንሱ ግን ስቕ ኢሉ መከራ ተቐበለ። እቲ ዘይረአ ተረኣየ፣ ብምንታይ ዕዳይ እዩ ኣይበለን። እቲ ዘይተሓዝ ተተሓዘ ኣይሓዘን። እቲ ዘይሓመም ሓመመ ኣይተበቀለን። እቲ ዘይመውት ንሱ ብፍቓዱ ሞተ ይኹን ኢሉ ኣብ መቓብር ሓደረ። ፍጥረት ኩሉ ኣደነቐ። እቲ ዘይሓመም ንሱ ንሰብ ኩሉ መከራ ተቐቢሉ እዩ እሞ ኣብ ልዕሊ መኳንንቲ ንዝፈርድ ንዕኡ ፈረድዎ። ዘይረአ ንዕኡ ዕራቁ ሰቒሎም ረኣይዎ። ነቲ ዘይመውት ቀተልዎ። ሰማያዊ ክንሱ ኣብ መቓብር ተቐብረ ይብል ኣብ ናይ ማርቆስ ምዕራፍ 15 ካብ 17 ክሳብ 27 ኣሜን። በረኸትን ረድኤትን ናይ ኩሎም ቅዱሳንና ምስ ኩላትና ይኹን ኣሜን። ለዋህ ኣምላከ ቅዱሳን ንቤተ ክርስቲያን ካብ ነጣቂ ተኩላ ይሓልወልና፣ ካብዚ ቅዱስ ሊቅ ድማ በረኸት ይኽፈለና ኣሜን። ነሓሴ 18 ዝኸበሩ ቅዱሳን ዓመታዊ በዓል ተዝካረ ፍልሰታ ለማርያም ድንግል ሳልሳይ መዓልቲ፣ ቅዱስ እለእስክንድሮስ ሊቅ፣ ቅዱስ እንድራኒቆስ ዲያቆን፣ ኣባ ዘክርስቶስ ዘወሎ ኢትዮጵያዊ ጻድቅ። ወርሓዊ በዓላት ድማ ቅዱስ ፊልጶስ ሐዋርያ፣ ኣቡነ ኤዎስጣቴዎስ ሰባኪ ሃይማኖት ረባን፣ ኣቡነ አኖሬዎስ ዘደብረ ጽጋጋ፣ ማር ያዕቆብ ግብፃዊ፣ ቅዱስ ያዕቆብ ሐዋርያ ካብ 72 ኣርድእቲ ኣሜን። በታ ሓንሳእ ንቅዱሳን እተወሃበት እምነት ክትጋደሉ ጽሒፈ ክመኽረኩም ናይ ግዲ ኮነኒ ይብል ይሁዳ ምዕራፍ 1 ፍቕዲ 3 ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎት ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ፣ ዝኽረ ናይ ጻድቅ ንዓለም ይዝነብር።
አሜን አሜን። ስለ ኩሉ ነገር እግዚአብሔር ይመስገን። ዘውደቅኮ ዘንጠቅኮ ከበነበ ኩሉ ድማ በአፈ ቅዱሳን ትጓን መላእክት ይተአረመልኝ ወአሜን አሜን ወአሜን ይሁን ኩሎም መላእክተ ሰማይ በድጋሚ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሉ እኩይ መዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በድናች በድንግል በሥጋኪ እመእግዚአብሔር ጽባሕ ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስሌኪ ሰአሊ ወጸልይ ምህረተ በእንቲአነ ምህረተ ኩሉ ዓለም ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ ክዳንኪ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን